በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅንዋት መስቀል ጸሐፊ ሲስተር አድያም ይስሐቅ። ተራኪ ዲያቆን ኤፍሬም ሀየሎ። ቅንዋት መስቀል ካላይ ክፋል ቀዳማይ ክፋል ኩርማጅ አብ ልዕሊ ጎይታናን ኣምላኽናን መድሓና ኢየሱስ ክርስቶስ ንዘብጽሖ መከራን ስቅያትን ነታ ኣብጻዩ ከም ዝገለጸላ ርኢና ነርና። ካልኣይ ክፋል እዚ ስብ ይመስል እወ ደቂ ሰባት ኣነ ኣብ ትሕቲ ኣፈጣጥራ ፈጣሪ ከለኹ ንሳቶም ወሲዶም ከምዝ ጥዕሞም ናይ ድላየ መሳርሒ ገይሮም ቀልጹኒ ከምዝ ትርእኒ ኸዓ ኩርማጅ ገይሮም ፈጠሩኒ። ነዚ ጥበብ እዚ ካብ ርእሶም ዝረኸብዎ ከይመስለኪ ውህብቶ ፈጣሪዮም እምበር እቲ ዘሕዝን ግና ንመጀመርታ ጊዜ ኣብ መዓላ ዝበኣል ኩሉ ኣብ ምፅጋብ መከራ ፈጣሪየ ብምዃኑ ንእድለይ መሪር ይገብሮ ሽኡ ኣብ ልዕሊ ዝባኑ ምስ ዓለብካ እንታይ ተሰሚዑካ? ኣዝኻ ኣዋጢር ክንጎ ሕቶታትክ ድማ ክንደይ ህሙ እዮም በጃኺ ነፍስ ወከፍ መግረፍቲ ኣብ ልዕሊ ቅዱስ ዝባኑ ክኣልብ ከሎ ኣቤቱ እግዚኦ እግዚኦ ከመይ ገይረ እየ ሞ ክገልጸልኪ? ኣዝዩ ይቅንዞን ይሳቐን ይነበረ ንነፍሰይ ካብዚ ጽኑዕ ስቅያት ክኽውላ ኣይተኻእለኒ። ብምንታይ ኣቕመይን ሃይለይንከ ካብቲ ኣረመኒ ወተሓደር ክሓድ ምኽኣልኩ? ከም ሓፂን መቑሒ ዝተረረ እዳው ምስ ኣተረኒ ነዛ ከስተንፍስ እኳ ሩፍታ ይረኸብኩ። ከምሽኡ ገይረ ኣብ ምሉእ ህይወተይ ምፍጣሪ ዝጸላእኽዎ ዕለት የላን። ኣነ ዘይጠቅምን እሰረገምኩን ድኹም ፍጥረት እየ። ግደፍ ንበጃኺ ካብዚ ንላዕሊ ከዝንቱ ኣይከኣለኒ ኣይተህምኒ። ስምዕኒ እንዶ ንዓይነ ድህሪ ትመሊስኪ ብሕቶታትኪ ልበይ ተጥፈለይስ እስኪ ካብቶም ኣሳቐይቱን ቀጥቀጥቱን ዶ ይኮንክን? እስኪ ናትክ ንገርኒ። ኣነ ማለት ንህና ሓሙሽተ ኢና ዝነበርና ሓደ ጥቕሉል ሓፂን ኢና ነርና። ስለዚ ንስኻትኩምን
ናይ ልዑል እግዚአብሔር ፍጥረታት ይኹን። ቅዱሳት ፍጥረታት ጥራ ኣይኮነን ከማና ገይሩ ኣትሪሩ ዝፈጠሮ ሓደ እኳ ዘየለ እሞ እዚ ሕጂ ሒዝኩሞ ዘለኹም ድዩ ሓቀኛ መልክዕኹም? ተዝኾነልናስ ካብቲ ብቅዱስ ፍቓዱ ብኽብሪ ካብ ዝተቐብርናሉ መሬት ብተኣምር እኳ ተኾነ ተዘየውፃናን ፈተና መን ዳኣዩ ነዚ ሒዝኩሞ ዘለኹም መልክዕ ዘልበሰኩም? ደቂ ሰባት እምበር መን ደኣ ንኣኻትኹምን ደቂ ሰባት እዮም ከምዚ ጥዕሞም ገይሮም ሰሪሖምኹም። እወ ንሳቶም እዮም ንዘመናት ማሚቕና ሓንቂቕና ካብ ዝነበርናሉ ከርሰ ምድሪ ፍሄሮም ከርሰ ምድሪ ፍሄሮም ኣውፂኦም እዚ ኢልካ ክትገልፆ ኣብዘይ ትኽእል ጓሕረ ኣጉዶም ኣምኪኾም ቀጥቂጦም ንህልካ ከም ዝኣምሰሉና። ከምዚ ትሪኦ ዘለኻ ኣዝዩ በሊሕ መሳምር ገይሮም ሰሪሖምና። ይገርም እዩ። ወላ ንስኻትኩም ብዙሕ መከራ ፀግብኩም ይኹን። ወረግ ካባይን ላዕሊ እምበር ንኣይ ወጢሮም ፀጉረይ ምስ ላፀዩ ሓፂቦም ኣንቂፆም ቀዲዶም ሰፊዮም ኣብ እንጨይትን ሓፂንን ጠሚሮም ኮርማጅ ሰርሑኒ። ዕድለይ ገይርዎ ኣብ ሓዊ ተደርቢ ነይረ እንተዝኸውን ሕርር ኢለም ተረፍኩ ነይረ። ኣበይ እሞ ሓዊ እቲ ዝቐለለ መከራና እዩ ነይሩ። እቲ ሕማምን ጓሂ ልብና ዝነበረ ስቃይና መከራናን ግና ንቅዱስ ስጋጉ ፈጣሪና ኣምላኽና ክንወግእ ምፍራድና እዩ። ስቅያት ማለትኩም እንታይ ማለትኪ? ንምንታይ መዓላ ኸውእሉና ከም ዝደለዩ ምስ ፈለጥኩ ንርእሰይን ህዋተይን ሂዜ ክነፍፅ ደለኹ ግን ብየነ ቕምና ምስማር ኮይንካ ከም ምፍጣር ቅዱሳት ኣጻብ ኣምላኽን ካብ ምንኳልን ገይሩ ዝምር እንታይ ኮን መሃለወ? ምፍጣርካ ዘጽልእ ተስፋ ዘቑርፅ ህሞት እዩ ነይሩ። ንኣነ ነቶም ርሑራት ፍቃራትን ፈውሲ ኩሉ ዓለም ዝኾነ እዳው እጋሩን እግዚኣብሔር ኣምላኽና ድማ እዚ ጽቡቕ ከም ዝኾነ ረአየ። ከም ዝተባሃለ ሰናይ ምዃኑ እናረአየን እናፈተወን ብቅዱስ ፍቓዱ ዝፈጠረና ዝደሓሰሱና ፍቑራት እጋሩን እዳውን ክነድምዮምን ክነቁስሎምን ወኣልና። እዚ ከዓ ኣብ ቀራን ይጎ ሓዘን ልብና ከመይ ጌርና ክንገልጾ ንኽእል? ኪርያላይሶን ወይ ንህና ወይ ለና። ወላ ንስኻትኩም ጨኪንኩምሉ እምበኣር ኣቤቱ ፈጣሪ ኣፍርዲ ፍጥረታት ወኣለ ብናትና ድሌት ክንውእሉ ይኹን ነዚ ከምዚ ዝበለ ፅዋትዎ መከራ ከም ዘይንሓስቦ እግዚኣብሔር ምስክርና እዩ። ግን ካብ ኣቕምና ልዓሊ ኮይኑ ኣብ ኢድቶም ርህራሀ ዘይብሎም ኣምፅ ወተሓደራት ኣተና ንሳቶም ድማ ሰይጣውንቲ ጨካናት እዮም ነይሮም። ንርእስና እናቐጥቀጡ የማን ፀጋም ከም ዘይንብል ገይሮም ወጢሮም ሒዞም ነዞም ኣቑረርቲ መዓት ዝኾኑ የእዳውን እጋሩን ክችንክርዎ ከለዉ ኣብ ገጾም ክንድፍሪ ኣድሪ ተኣክል ራህራህ እኳ ዘይነበሩ። ምህረት ይግበረልኩም። ኣይኮንና ንህና ንኸምዚ ዝኣመሰለ ድርእን ምቅጥቃጥን ካብ ንለምዶ ዘመናት ይኣልፉ። ደቂ ሰባቱን ንውር ገይሮሞ እዩ። ንሕናስ ብሕይወትና ምሉእ
ንሓንሳ ዝተመነናዮ ዝተመሃፀናዮስ ምህረትን ዕረፍትን ንኣምላኽና ነይሩ። ናይ ዓመፅን ኣቕሊ ፅበትን ብዙሕ ስግምትታት እኳ እንተገበርና ኣብ መወዳእታ ግና ቅዱስ ስግኡ በሲእና ምስቲ ንቑፅ ዕንፀይቲ ሸንኪርና እዩ ኢና። ኣነ ዝባኑ ኣድመኽውን ኣቕሰልክዎን ንቅዱስ ስጋኡ መታተርክዎ ንስኻትኩም ድማ የእዳውን እጋሩን ኣብ መስቀል ሰመርኩም። እግዚኦ እግዚኦ ጎይታ መሃርና። ከምዚኦም ዝብሉ ክትሪኦም ከለኻ ጥራሕ ንልብኻ ብፍሳሕ ዝመልእ የእዳውን ክትሪኦም ከለኻ ጥራሕ ንልብኻ ብፍሳሐ ዝመልኡ ከምዚኦም ዝበሉ የእዳውን እጋሩን ኣብ ምሉእ ዘመንና እኳ ርኢርና ኣይንፈልጥን ኢና። ንእውራን ብርሃን፣ ንዝለመሱ ምቕናዕ፣ ንዝደኸሙ ምርኩስ፣ ንዝኣረቑ ዝኸድኑ፣ ንዝጠመዩ ዝእንግሉ፣ ንዝረሓቑ ዘቕርቡ ፍጹማን ቅዱሳን ረሖሮ ንእዳዊ እጋሩን ክነቕስሎም ኣለና እወ ኣብቲ ነዊሕ ጎቦ ቀራን እዩ። ኣይነይ ካባኻትኩም እዩ የእጋሩ ሸንከረ ኣነ ንዘመናት ኣብ ትሕቲ ምድሪ ከለኹ ኣዝዮም ብዙሓት እጋሩ ኣብ ልዕለይ ይረማምዱለይ ነይሮም። ንገሊኣቶም ይጎድኦም ነይረ። ንመጀመርታ ግን ኣብ ልዕሊ ዝተቐደሱን ናይ በረከትን ምህረትን እጋሩ ኣልኩ። ጎይታይ እውን ነዞም ናይ ምህረት እጋሩ እህሊፉ ንድህነት ደቂ ሰባት ሃቦ። እቲ ኣዝዩ ዝገርመኒ ነገር ግን ንሓንቲ ሰኽ እንድኳ ተኾነ ካብቲ ዝወርዶ መከራ ዝሰልዓለን ከማረርን ክፍክረሎም ይኹን ክራገም ከሎ ኣይሰማዕኹን። ሽዑ እዩ መድሃኒ ዓለም ጎይታ ሰራዊት ነዚ ናይ ሞት ፅዋዕ ተካፋሊኡ ክኸውን ቅዱስ ፍቓዱ ከም ዝኾነ ዝሰረዳኣኹ። ኣጆኺ ኣይተ ስማስሊ ኩላትናው እንተኾንና ካልእ ኣማራፂ ኣይነበረና። ብድሌትናን ፍቓድናን ዘይኮነስ ብሰንኪ ደቂ ሰባት እዩ እዚ ኩሉ ዝወረደና። ብርግፅ ግና ካብዚ ኩሉ መከራን ቅንዋት ተኻፋሊ ካብ ምዃንስ ካልእ ፍጥረት ኮይንካ ምፍጣር ምን ይረኽቦ? ኣነ ግና ብርግፀኝነት ክብሎ ዝኽእል እዚ ኩሉ መከራ ኣሜን ኢሉ ዝተቐበሎ ቅዱስ ፍቓዱ ስለ ዝኾነን እቲ ብፍቓዱ ኣምላኽ ብቐዳሞት ኣቦታት ነቢያት ዝንገር ዝነበረ ትንቢት ምእንቲ ክፍፀም እዩ። ጽቡቕ ኣለኻ እምበርከስ ብዘይ ናይ ፈጣሪ ቅዱስ ፍቓድ ዝኸውን እንታይ ከሉ? ፍቓዱ ካብ ኮነ እንታይ እሞ ክንብል ኢና? ዛንታ ቅንዋተ መስቀል ካልኣይ ክፋል ኣብዚ ተወድአ። ሳልሳይ ክፋል ኣብ ዝቕፅል ግዜ ኣላኢሉ ዘጀመረና ኣጀሚሩ ዘፈፀመና ልዑል እግዚኣብሔር ኣምላኽና ክብርን ምስጋናን ኣምልኾን ውዳሴን ንዘለዓለም ንእኡ ይኹን ኣሜን።